بعلم الزيم كوتصار مدهانيت حبرة أوروبا ناي كوفيد كانينا أفلتو خمزة أفلتو أبلات نايتي قبرش براوي داعش ويكا ايسيس تباهيلو زفلت تباهيلن زتطرطر عدك أنسيو عب تحت قيدي صنيحن كمز تلغا أخفلت تخايلو الله سلام زغبركم تخطاتلت مدبنا زغاب ستوكولم زمدبرو مع كان زينا هارمون نلوم سلاسان حدن ترخل تشحن أسران حدن استدالو مسانادو زينا غندر استاد بمقدم كأقرب لكم بس كلهم مسارحتي كاب استوديو من سنة قد صنعوا زعدمكم محر برامي إذا غسمعوا وزيصنحكم أرستن كالوتن زتعالى لنا زينا مدبنا دحرز مساقاري خطوكم سناي مكتتال مس هارمون ميديا أوروباوي بعل مزي مدهانيت European Medicines Agency بخبانيا فايزر زفرية باكسولوفيد تباهيلو زفلت ناي حمام كوفيد مدهانيت زخانة كانينا أفلتو خمزة هابا خبل أقل زينا تتا خب براسلس حبيرو الله زي تفلات نترغيبو زولو مدهانيت نتوم صنع ملكتات كوفيد زرائيو لعلى عدمة زخانو سبات نخوها بتبعال مزي مخرطاتو يبو خمزلو يتي حبريت الرقاقيتو زمدانيت بأوروبا وعلم الزمدانيت أنصار كوفيد 19 استفقدت ناي مجمرة خنينا خمزخنن أورحي تحساس باكسولوفيد بأبالات حاجرات أوروبا وحبرتها بجزء حسوس كنتات نغوص تفقيدو كانت نبره حجيقنتهم قدم كبلنا زخنينا أب تغمخو علفقات زهابو خم حبرات حاجرات أمريكان كندا عباي بريطانيا صعيبو زمدانيت نابتقل قلتي خبت صحفقات هيبو خمزلو اتي أوروباوي بعلم الزي أفليتو الله انتوهينا جن باكسولوفيد بسنكي كوفيد ناي محمامن مماتن حدقاتات كمزنكين كمودمان صارتي أوميكرون بغوع مدهانيت كمزخونا نزي عمل كيتوم زتوغورو مزنعتتات خمز مسكرو وتي بعل مزي الرقاقيتو الله مس جوجل سلاماوي منغستي تباهيلو زفلت ويكا ايسيس بزبل شم زفلت اشبارو جوجل لون ركب نيروان تباهلا بغبن ناي تخوينات تطرطيرن اب تحت غيدات ينز صنحا خلت دقنسو بناصا 5 تسانبده كم تسانبتا ناي شودن راديو افليتو الله اتندك انسو بحاموس بمعرفه نفرت ايرلندا بتحت غيدي خمزه اتوا زفلت كوينو خم منغست المحبراو اغلغلوتن زتواصو سرعتنياتات بحبار مخان نزندك انسو خابتي اب سميناو مسراق سوريا زركب ناي كردان بعلم نبعلم زمحدرولو ناي سدتنياتات معسكر نابشودن كم زمصوون تفليتو الله إذن كلت دك أنستيو أديتات بتوسعون 4 قلعو حيزن كم زنبرها بزحج وان زوم قلعو عبتحت محورا وأقل قلوتي شودن كان يكبر اللهم كم زلو تفليت الله أقل قلوت رأيها شودن عب اتي عبلعلي زن دك أنستيو زبها زلو خصتات عبوتو خم زلو موقانو خم زحبران نجيجن تلغيقان كاب قيد تلغيقان كم زلو تفليت الله هارموني ميديا علت لدت مرعى ممرغتان كالوت أقدستي زخنو ناي فتوتخمن مغربتخمن مدلاوات ناي نقع حقوسكمن نقع عبقعكمن ملأختتات نمم حللاف زخلكم مدب جميرنا خمزلنا بزقات أمزي نخلوكم تختاتل هارموني ميديا نحبر نقولكم فتوتكمن مغربتكمن نقعبقعكم نمبال أبتدليلو أوان هارموني ميديا عدل كفيتلكم سلازلو تتقملو
ኩባንያ ፋይዘር ባዮንቴክ አንጻርቲ ልዑል ናይ ምልባዕ ዓቕሚ ዘለዎ ናይ ሕጂ ሓድሽ ቫይረስ ኦሚክሮን ዘገልግል ሓድሽ ክታበት ንምርካብ ዘተኮረ እዋናዊ መጽናዕቲ ኣብ ምክያድ ከም ዝርከብ ትትካል ኣብ ዘውፅኦ ሓበሬታ ኣረጋጊጹ። እቶም ቀዲሞም ዝተኸተቡ ሰባት ኣብዚ ሕጂ እዋን ካብቲ ቀዲሞም ዝነበሩ ዓይነታት ዙርያ ኮቪድ ዘስዓብዎ መልከፍቲ ዝያዳ ብኦሚክሮን ይልከፉ ከም ዘለዉ ዝፍለጥ ኮይኑ ይኹን እምበር ቀዲሙ ዝነበረ ክታበት ሕጂ እውን ገና ካብ ከቢድ ሕማምን ሞትን ብቑዕ ናይ ምክልኻል ኣገልግሎት ይህብ ስለ ዘሎ ተመራመርቲ ብዛዕባ ድላይነት ናይቲ ብሕጂ ዝመሓዝ ሓድሽ ዓይነት ክታበት ዛጊት ርግፀኛታት ክኾኑ ከም ዘይከኣሉ እቲ ሓበሬታ ኣረጋጊጹ። ዝሕጂ ዘሎ ናይ ምክልኻል ዓቕሚ ካብ ግዜ ናብ ግዜ እናቐነሰ ከይከይድ ንዝብል ሕቶ ግን ድልዋት ናይ ምዃን ኣድላይነት ብግቡእ ንግንዘብ ኢና ዝበሉ እቶም ተመራመርቲ ከምኡውን ኣብ መጻኢ ጠንቂ ናይ ኦሚክሮን ካልኦት ሓደሽቲ ዙርያታት ቫይረስን ኣብ ምርዳእን ምቁፅፃርን ድማ ዕዙዝ ኣበርክቶ ክህልዎ ይኽእል ዳይሬክተር ምርምር ኩባንያ ፋይዘር ዝኾነት ካትሪን ጀንሰን ኣብ ዝሃበቶ ሓበሬታ ኣረጋጊጻ ኣላ። ኣብ ክልል ዕድሜ 18-55 ዓመት ዝርከቡ 1420 ዝኾኑ ሙሉእ ጥዕና ዘለዎም ሰባት ኣብቲ ብሕቡራት መንግስታት ኣሜሪካ ዝግበር መጽናዕቲ ክታበት ክሳተፉ ምዃኖም እውን ካብቲ ዝተዋህበ መግለጺ ክፍለጥ ተኻኢሉ ኣሎ። ኣብ ልዕሊ ኣብ ኬንያ ዝቕመጡ ዜጋታት ምዕራብ ግብረ ሽበራዊ መጥቃዕቲ ክግበር ከም ዝኽእል ሓበሬታ ከም ዝረኸበ ሓግ መንግስቲ ፈረንሳ ኣብ ናይሮቢ ብዝርከብ ኤምባሲኡ ኣቢሉ ከም ዝገለጸ ተሓቢሩ። እቲ ኤምባሲ ብሓሙስ ኣብ ዘውፅኦ መጠንቀቕታት ዜጋታቱ ተወሳኺ ጥንቃቐታት ክገብሩን ምዕራባውያን ብብዝሒ ዝረኣዩሉ ከባቢታት ብፍላይ ድማ ኣብ ኣብያተ ምግብን ሱፐርማርኬትን ዕዳጋታት ናይሮቢ ቀንዲ ሸቶቲ ግብረ ሽበራዊ መጥቃዕቲ ክኸውን ይኽእል እዩ ዝብል ስግኣት ከም ዘሎ እቲ ሓበሬታ ወሲኹ ገሊጹ ኣሎ። ኤምባሲታት ኔዘርላንድ ከምኡውን ጀርመን እውን ዜጋታት ዘድሊ ጥንቃቐ ክገብሩ ፀዊዐን ከም ዘለዎን ፖሊስን ትካል ፀጥታ ኬንያን ብወገኖም ዘድሊ ምክትታል ይገብሩ ምህላውን ድሕሪ ምሕባር ንዝጥርጥርዎም ሰባት ኣብ ምስትላም ክትሓባበሩ ንህዝቢ ፃውዒት ኣቕሪቦም ኣለዉ። ሃገረ ኬንያ ካብቲ ምስ ኣልቃዒዳ ኪዳን ዝመስረተ ኣልሸባብ ብርክት ዝበለ ግብረ ሽበራዊ መጥቃዕቲ ክወርዳ ምጽንሑ ዝዝከር እዩ። ትከታተልዎ ዘለኹም ሃርሞኒ ሚድያ እዩ። ድሕሪ እዚ ሓፂር ፀብፃብ ኩነታት ኣየር ዝሰሙን እዚ ናብ ሓፀርቲ ዜናታት ከሰጋግረኩም እየ። ኣይተርሕቑ፣ ምሳና ፅንሑ። መንግስቲ ግብፂ ምስ ጓገ ኤርትራውያን ሓተት ዕቑባ ይቕፅል ኣሎ ክብል ሂውማን ራይትስ ዎች ከም ወቐሳ ዘለዎ ክስ ከም ዘቕረበ ተፈሊጡ። እቲ ኣህጉራዊ ተጣባቂ ትካል ብ27 ጥሪ ኣብ ዝዘርግሖ መግለፂ ብዝሓለፈ ወርሒ ግብፂ ቆልዑ ዝርከቦም 24 ሓተት ዕቑባ ኤርትራውያን ጉዳዮም ብዝግባእ ከየፃረየት ናብ ኤርትራ ከም ዝመለሰቶም ነታ ሃገር ከሲስዋ ኣሎ። መሰረት መግለፂ እቲ ትካል ኣብ ወርሒ ጥቅምቲ ናይ ዝሓለፈ ዓመት እውን ብተመሳሳሊ 17 ኤርትራውያን ሓተት ዕቑባ ናብ ኤርትራ ተመሊሶም ከም ዝኾኑን እታ ሃገር ዕቑባ ክሓቱ ካብ ዓዶም ሃዲሞም ንዝመፁ ኤርትራውያን ብግዴታ ካብ ምምላሶም ክትቁጠብ ምክትል ዞባዊ ዳይሬክተር ሂውማን ራይትስ ዎች ጆስ ስቶርክ ፀዊዑ ኣሎ። ኣብ ግብፂ ኣብ ትሕቲ ጽላል ላዕለዋይ ኮሚሽን ስደተኛታት ሕቡራት ሃገራት ማለት ዩኤንኤችሲአር ዝተመዝገቡ 20778 ኤርትራውያን ሓተት ዕቑባ ከም ዘለዉ ብዝሒ ናይቶም ኣብ ትሕቲ ኣህጉራዊ ትካል ዘይተመዝገቡ ኤርትራውያን ሓተት ዕቑባ ግን ክፍለጥ ከም ዘይከኣል ተገሊጹ ኣሎ። መንግስቲ ግብፂ ኣብ 24 ታሕሳስ ዝሓለፈ ዓመት 2021 ናብ ኤርትራ ዝመለሶም 24 ሓተት ዕቑባ ኣብ ዩኤንኤችሲአር ምዝጉባት ከም ዘይነበሩ ግን እቲ ኣህጉራዊ ትካል ሰብኣዊ መሰላት ገሊጹ ከም ዘሎን ብወገን ዩኤንኤችሲአር እቶም ዝተሰጎጉ ኤርትራውያን ኣብ ዩኤንኤችሲአር ምዝጉባት ከም ዘይነበሩ ተፈሊጡ ኣሎ። ኣብ ማያት ገማግም ቱኒዝያ ብማእከላይ ባሕሪ ቢሎም ናብ ኤውሮጳ ካኣትው ዝጓዓዙ ዝነበሩ ስደተኛታት ጃልቦኦም ብምግልባጥ ኣብ ውሕዱ 6 ሰባት ክሞቱ ከለዉ 30 ዝኾኑ ድማ ሃለዋቶም ከም ዘጥፍኡ ተገሊጹ ኣሎ። 34 ካብቶም ስደተኛታት ብሓይሊ ባሕሪ ቱኒዝያ ቢሎም ክድሕኑ ተገይሮም ከም ዘለውን 70 ዝኾኑ ካብ ሃገራት ግብፂ፣ ሱዳን፣ ሞሮኮን ዝመፁ ስደተኛታት ኣብታ ጃልባ ተፃዒኖም ምንባሮም እቶም ዝደሓኑ ስደተኛታት ገሊፆም ከም ዘለዉ ተፈሊጡ ኣሎ።
እዞም ስደተኛታት ካብ ሊብያ ተገፊዖም ዝመጹ ኮይኖም ናብ ኤውሮጳ የምርሑ ምንባሮም ኣፈኛ ሚኒስትር ምክልኻል ሃገረ ቱኒዝያ ሓቢሩሎም ብዝሓለፉት 9 ኣዋርሕ ናይ ዝሓለፈ ዓመት ጥራይ 1300 ስደተኛታት ካብ ሰሜን ኣፍሪካ ናብ ኢጣልያ ክሰግሩ ክብሉ ኣብ ማእከላይ ባሕሪ ምጥሓሎም ወኪል ስደተኛታት ውድብ ሕብራት ሃገራት UNHCR ከም ዝሓበረ ክፍለጥ ተኻኢሉሎም ኣብ መወዳእታ ዝሕጉስ ዜና ብደራስን ጋዜጠኛን ጸጋ ብርሃን ጎይቶም ዝተደርሰት ኣብ ሊብያ የጠኒሰ ዘርእስታ ሓዳስ መጽሓፍ ብቐዳም 29 ጥሪ 2022 ኣብ ከተማ ኡሚዮ ሃገረ ሽወደን ተሓቲማ ብወግዒ ተመሪቓ ከም ዘላ ዝረኸብናይ ሓበሬታ ኣረጋጊጹ ኣሎ እዛ 216 ገጻት ዘለዋ ብደራሲ ጸጋ ብርሃን ጎይቶም ዝተደርሰት መጽሓፍ መምሕዳር ኡሚዮ ኮመንት መዊላ ንሕትመት በቂዓ ከም ዘላ ክፍለጥ ተኻኢሉ ኣሎ ኣብቲ ገጣሚ ነቲ መጽሓፍ ተመልኪቱ ኣብ ዝቐረበ ገምጋም ኤርትራውያን ጸሓፍቲ ነቲ ኣብ ስደት ዘሎ ህዝቢ ቋንቋን ባህሉን ኣብ ምዕቃብ ልዑል ተራ ይጻወቱ ከም ዘለዉ መጽሓፍ ኣብ ሊብያ ጠኒሰ ድማ ሓንቲ ካብኣተን ምዃና ብምግላጽ እዛ መጽሓፍ ኤርትራውያን ኣብ ስደት ዘጋጥሞም ሓቀኛ ዛንታታት ዝሓዘት ከም ዝኾነት ክፍለጥ ተኻኢሉ ኣሎ ናይ ሓንቲ ብሊብያ ከቢድ ዓመት ዘጋጠማ ጓል ንሰይቲ ካልእ ዛንታታትን ሒዛ ንሕትመት በቂዓ ዘላ መጽሓፍ ኣብ ሊብያ የጠኒሰ ንዝተፈላለዩ ገጻት ህይወት ማለት ፍቕሪ ሓዳር ካልእ ናብ ስደት ዘጋጥሙ ሓቀኛ ዛንታታትን ፍጻመታትን ዝሓዘት መጽሓፍ ከም ዝኾነት እውን ተፈሊጡ ኣሎ ደራሲ ጸጋ ብርሃን ጎይቶም ቅድሚ ሕጂ ተመርዓወን ንባ ዛንታ ሄለን ኣይወድኻን እዩ ካልኦት ዝብላ 5 መጽሓፍቲ ዝደረሰ ኮይኑ ንኣስታት 15 ዓመት ኣብ ኤርትራ ከም ጋዜጠኛ ኮይኑ ዝሰርሐ ገዲም ደራሳይ ምዃኑ ክፍለጥ ተኻኢሉ ኣሎ ዝኸበርኩም ተኸታተልቲ ሃርሞኒ ሚድያ ንሎሚ ዝበልናዮም ናይ ዜና መሰናድኦ እዚ ስጋብ ሕጂ ክትከታተልዎ ዝጸናሕኩም እዩ ኣብ ዝመጽእ ዘሎ ረቡዕ ብተመሳሳሊ ናይ ዜና መሰናድኦ ስጋብ ንረኸብ በዚ ወዲእና ኣለና ናይ ዜና መደብና ብስም ኩሎም ኣብ ስቱድዮ ዘለዉ መሳርሕተይ ንምክትታልኩም እንዳመስገንኩ ክፍለየኩም ደሓና ምስዩ ሃርሞኒ ሚድያ ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ